ኪዲ ዘይትብላ ቅያርኩም ደሊልካ ኣይትገደሰላ። የቐንየለይ ተሓይሸይ ክብረት ሃበለይ። ኣሜን። ዋ እዚ ከብድኻ ከመይ ኢሉ ከድንነካ ባዕለይ ውዲ ውዲ ከብለካ። ኣይፋልክን ደሓን ባዕለይ ክሕጸብ እየ። መስፍን ሓወይ ክሓጽበካ። ደሓን ደሓን ባዕለይ እየ ድሕጸብ። ኣንቲ ንፍዕቲ ኮንኪ እምበር ከምዚ ዓይነት ክብረት መዓስ ርእየ ይፈልጥ ኮይነ የግዳሲ። ደሓን እንታይ ገበርኪ? ስራሕ ገዛ በዚሑ ክኸውን እዩ። ኣነ ባዕለይ ክሓጽብ ግደፍኒ እንታይ እንታይ ጌርካ ስራሕ እንዲኻ ውዒልካ? ደሓን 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 ደሓን። ኪዲ ዘይትብላ ቅያርኩም ደሊልካ ኣይትገደሰላ። ምስ ኣንበብክዮ ከመይ ጌርኪ ክትፈልጥዮ ሶዳ ተንብቢ ነርኪ ምስ ነፋዕኺ ሓዳርና ኸዓ ብሓደ ስልጡን ኣገባብ ምተመርሐ ነይሩ። ኣንታ እዛ ጃህራ እንዶ ግደፋ። ጉዳይ ዝኸቢድ እንዲ ትሪኦ ኣለኻ። ከቢድ። እስኻ ሕጂ ተቐላጢፍኩም ንባ ነብሶም ክትነግርዎ ኣለኩም። ኣንታ ግደፍ እንዶ እስኻ ሰብ ኣይተጥፍእ። ባ ንዓ ወደይ መዳሓወይ ስምዓኒ። ቢሉ ከ ብዛዕባ እዚ ጉዳይ እንታይ ትብለካ? እሳ ደኣ እንታይ ክትብል? ኣይ እዝናይ ቀልባስ እንታይ ክትብል እሳ ደኣ? ኣንታ ዋላ ጨንያቶ ደኣ እንታይ ክትብል እሞ ብሌነይ ኣብያ። ንኺድ ዶ? ኣቲ ኮሪኺ ዲኺ? ዋ ሓሲበክን ሓንቲ ጋህታት ሓንቲ ከዓ ጎሳስ ተወራዘና ለይለስ ተኾይነ የባ ክኽሪ ፅላኣን ዝኾንክን ፍጥረት። ኪዲ ዘይትብላ ቅያርኩም ደሊልካ ኣይትገደሰላ።